ስገመይ ጎጎ ናይ ኣደይ ግርም ሰሪሕለን ጸሊም ኮኾብ ጅግና በዓል ስረ ኣብነት ናይ ጻዕሪ በዓል ድርብ ተውለ በዓል ሙሉእ ሓሞት ወዲ ኤረይ ሓየት ብሓጎስን ደስታን ህዝበይ ኣመርቂንካያ ብታሪኽ ቅያኻ ዓለም ኣቃኒኻያ። ኣታ ሓባሲ ንብዓት ኣታ ደባሲ ሃገር ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም ቢንያም ብርክሊሎ ተስፋ ዝወለዶ ኣቤት ራእይ ዓይኒ ንስሪ ኣግዚምካና ዓቢ ክብሪ። He's a hero to his nation. ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ንዝሓለፉ ሰለስተ ሳምንታት ንቐልቢ ኣፍቀርቲ ቅድድም ብሽክለታ ዓለም ስሒቡ ዝጸንሐ መበል 112 ቱር ደ ፍራንስ ሰንበት 27 ሓምለ ብወግዒ መጋረጅኡ ዓጽዩ። ኣብዛ መድረኽ ድማ ተቐዳደምቲ 132.3 ኪሎ ሜተር ዝርሕቐታ ውድድር ከካይድ እዩ መደብ ወጺኡ ኣሎ። ዝሓለፈ ዓመት ናይ መወዳእታ መድረኽ ቱር ደ ፍራንስ ስሎቬናዊ ታደይ ፖጋቻ ከም ዝተዓወተላ ዝዝከር እዩ። ዝሓለፈ ዓመት ከተማ ፓሪስ ኣብ ምሽብሻብ ውድድራት ኦሎምፒክ ብምንባራ ኣብ ከተማ ኒስ ብናይ ውልቂ ናይ ግዜ ውድድር መጋረጅኡ ዓጽዩ ነይሩ። ካብ 2010 ንደሓር ኣብ ዝተኻየዱ ናይ ግራንድ ቱር ውድድራት እቲ ዝገፍሕ ዓወት ዝተረኣየሉ ናይ ዝሓለፈ ዓመት ጂሮ ዲኢታልያ እዩ። ዝሓለፈ ዓመት ዕዉት ሮዛ ማልያ ታደይ ፖጋቻ ነቲ ካልኣይ ኮይኑ ጸወቱ ዝወደአ ዳንኤል ፊሊፐ ማርቲነዝ ናይ 9 ደቂቕን 57 ካልኢትን ናይ ግዜ ጋጋ ኣንጺፉ እዩ። ቱር ደ ፍራንስ ኪንዮቲ ኣብ ነፍሲ ወከፍ መድረኽ ብሉጽ ቁመና ንዘርኣየ ተቐዳዳማይ ዝዕድሎ ሽልማት ኣግረሲቭ ራይደር፣ ብሓፈሻ ኣብ መላእ ናይዚ ውድድር እውን ብሉጽ ቁመና ንዘርኣየ ተቐዳዳማይ ሽልማት ዕድል እዩ። ናይ ሎሚ ዓመት ተዓዋቲ ኣግረሲቭ ራይደር ቱር ደ ፍራንስ ድማ ኣየርላንዳዊ ኣባል ኤፍ ኤዲኬሽን ቤን ሄሊ ተዓዋቲ ምዃኑ ኣረጋጊጹ ኣትዩ። ኣብ ናይ ሎሚ ዓመት ቱር ደ ፍራንስ ዛጊት ኣብ ዝተኻየዱ 20 መድረኻት እተን ሸሞንተ መድረኻት ብዝሃደሙ ተቐዳደምቲ መዛዘሚ ረኺበን። ምስ ናይ ዝሓለፈ ዓመት ብምንጽጻር ድማ ብሓሙሽተ ናይ መድረኽ ዓወታት ይዛይድ። ዝሓለፈ ዓመት ሰለስተ መድረኻት ጥራየን ኣብ ብሬክ ኣወይ ብዝወዓላ ጉጅለታት መዛዘሚ ረኺበን። ኣብዚ ብቁጽሪ ብርክት ዝበሉ ተቐዳደምቲ ብዝተፈላለዩ ምኽንያታት ዝወጽሉ ናይ ሎሚ ዓመት ውድድር ቱር ደ ፍራንስ ሓሙሽተ ክለባት ጥራየን ምስ ምሉኣት ተቐዳደምተን ኣብ ከተማ ፓሪስ በጺሐን። ካብዚ ናይ ሎሚ ዓመት ውድድር 24 ዝኣኽሉ ተቐዳደምቲ ካብዚ ውድድር ተኣልዮም። ነዛ መድረኽ ቤልጅማዊ ዎንት ቫን ኣርት ክዕወተላ እዩ ዝለዓለ ግምት ረኺቡ። ንቫን ኣርት ተኸቲሎም ድማ ታደይ ፖጋቻ፣ ጆናታን ሚላን፣ ቲም ሜርለር፣ ካዴን ግሮቭስ፣ ኣርናው ዲላይ፣ ጁልያን ኣላፊሊፕ፣ ቢንያም ግርማይ፣ ኣክሰል ላውረንስ፣ ጆርዲ ሚውስን ድማ ብቐደም ተኸተል ነዛ መድረኽ ክዕወቱላ ብሕጹይነት ዝቐረቡ ተቐዳደምቲ ነይሮም። ተቐዳደምቲ ኣብዛ መድረኽ 132 ኪሎ ሜተር ከካይዱ መደብ እኳ እንተነበረ፣ ብዝነበረ ኩነታት ኣየር ግን ተቐዳደምቲ 86 ኪሎ ሜተር ከካይዱ እዩ ብኮሚሽነር ናይቲ ውድድር ትእዛዝ ተመሓላሊፉ። እዚ ማለት ድማ ተቐዳደምቲ ንቀዳሞት 46 ኪሎ ሜተር ብኒውትራል ወይ ድማ ብሓባር ክጓዓዙ እዮም ተኣዚዞም። ኣብ 45.9 ኪሎ ሜተር ንዝነበረት ናይ ኣርባዕተ ካታጎሪ ዓቐን ዝነበረ ዓቐብ ድማ ፈረንሳዊ ኣባል UAE ፓቨል ሲቪኮቭ ቀዳማይ ኣትዩ ሓንቲ ነጥቢ ወሲዱ። ኣብ ዝሰዓቡ ኪሎ ሜተራት ፈረንሳዊ ኣሌክሲስ ሬናርድ፣ ቤልጁማዊ ጆናስ ሪክኤርት፣ ኩዊን ሲሞንስ፣ ዮናስ ኣብርሃምሰን፣ ሳንቲያጎ ቡትራጎ፣ ማርኮ ሃለርን ዝኣመሰሉ ተቐዳደምቲ ናይ ምጥቃዕ ፈተነታት ኣካይዶም እኳ እንተነበሩ ክሰልጦም ግን ኣይከኣለን፣ ብዓባይ ጉጅለ ተዋሒጦም። ኣብዚ ናይ ሎሚ ዓመት ቱር ደ ፍራንስ ዝበዝሐ ግዜ መጥቃዕቲ ዘካየደ ኣባል ትሬክ ሻምፒዮን ኣሜሪካ ኩዊን ሲሞንስ እዩ። ኩዊን ሲሞንስ ኣብዚ ውድድር 22 ግዜ ኣብ ግዜ ጸወታ መጥቃዕትታት ኣካይዱ። ቤልጁማዊ ኣባል ቲም ቪዝማ ዎንት ቫን ኣርት ድማ ብ20 መጥቃዕትታት ኣብ ካልኣይ ደረጃ ዝስራዕ ተቐዳዳማይ እዩ። ኣብ 75 ኪሎ ሜተር ንዝነበረት ናይ መንጎ ቅጽበታዊ ውድድር ቀጠልያ ማልያ ምዕዋቱ ኣረጋጊጹ ናብዛ መድረኽ ዝኣተወ ኢጣልያዊ ጆናታን ሚላን ቀዳማይ ኣትዩ 20 ነጥቢ ወሲዱ። ዮናስ ኣብርሃምሰን ካልኣይ 17፣ ቢንያም ግርማይ ድማ ሳልሳይ ኣትዩ 15 ነጥቢ ወሲዱ። ታደይ ፖጋቻ መበል 12 ተርታ ብምሓዝ ድማ ኣርባዕተ ነጥቢ ኣኪቡ። ኣብ 77 ኪሎ ሜተር ኣሜሪካዊ ኣባል ትሬክ ኩዊን ሲሞንስ፣ ኣባል ቦራ ጀርመናዊ ፍሎሪያን ሊፖቪትዝን ካብ ዓባይ ጉጅለ ቆሪጾም ንቕድሚት ወጺኦም። እዞም ክልተ ተቐዳደምቲ ንኣስታት 10 ኪሎ ሜተራት ብሓባር ድሕሪ ምጉዓዞም ድማ ብዓባይ ጉጅለ ተዋሒጦም። ኣብ 90 ኪሎ ሜተር ስሎቬናዊ ታደይ ፖጋቻ ዝሓሰቦ ግዲ ነይርዎ፣ ካብ ደቂ ጋንቱ ተነጺሉ ናብ ቅድሚት ዓባይ ጉጅለ መጺኡ። ኣብ 92 ኪሎ ሜተር ፈረንሳዊ ጁልያን ኣላፊሊፕ በርቃዊ መጥቃዕቲ ፈንዩ። ፖጋቻ ድማ ምስታ ብዎንት ቫን ኣርት ተቖሪጻ ዝኸደት ጉጅለ ተጓዒዙ ድማ ምስ ሽዱሽተ ብጾቱ ቀዳመይቲ ጉጅለ መስሪቱ። ጸኒሓ ንታደይ ፖጋቻን ቢንያም ግርማይን ዝሓዘት 27 ተቐዳደምቲ ዝኣባላታ ቀዳመይቲ ጉጅለ ኣብ ቅድሚት ተመስሪታ። እዛ ጉጅለ ካብ ቢንያምን ፖጋቻን ብተወሳኺ ንከም ማቴዮ ጆርጊንሰን፣ ካዴን ግሮቭስ፣ ጁልያን ኣላፊሊፕ፣ ዎንት ቫን ኣርት፣ ኔልሰን ፓውሎስ፣ ያስፐር ስቲቨን፣ ቫለንቲን ፓረት ፔንትረ፣ ኬቨን ቫኩሊን፣ ዮናስ ኣብርሃምሰን ዝኣመሰሉ ተቐዳደምቲ ዝሓዘት ጉጅለ እያ። ንከም ዮናስ ቪንጌጋርድ፣ ፍሎሪያን ሊፖቪትዝ፣ ጆናታን ሚላንን ዝሓዘት ካልኣይቲ ክፋል ዓባይ ጉጅለ ድማ ብ48 ካልኢታት ድሒራ ትስዕብ ኣላ። ቀዳመይቲ ጉጅለ ሒዛቶም ካብ ዘላ ናይ ሽኳ ተቐዳደምቲ ከም ቢንያም ግርማይ፣ ዎንት ቫን ኣርት፣ ኣርናው ዲላይ፣ ካዴን ግሮቭስን ዝሓቖፈት እያ። ኣብዛ ጉጅለ ዝርከቡ ናይ ግዜ ተቐዳደምቲ ምስዛ ጉጅለ ናብ መዛዘሚ ሕንጻጽ ምብጻሕ ዘዋጽኦም ኣይኮነን። ምኽንያቱ ኣብ ቮላታ በዞም ናይ ሽኳ ተቐዳደምቲ እንታይ ዓይነት ጽፍዒት ክመጽኦም ከም ዝኽእል ርዱእ እዩ። ኮነ ድማ ጸወታ ንኽዛዘም 23 ኪሎ ሜተር ምስ ተረፎ ታደይ ፖጋቻ ንቕድሚት ወጺኡ ብዝፈጠሮ ናህሪ ካብታ 27 ኣባላት ዝነበርዋ ጉጅለ ኣርባዕተ ተቐዳደምቲ ሒዙ ቆሪጹ ከይዱ። ኣባላት ቲም ቪዝማ ዎንት ቫን ኣርትን ማቴዮ ጆርጊንሰንን ኢጣልያዊ ማቴዮ ትሬንቲን ዴቪድ ባለሪንን ድማ ንፖጋቻ ስዒቦም ወጺኦም። ጸኒሑ ድማ ስሎቬንያዊ ማቴጅ ምሆሪክ ነዛ ጉጅለ ተጸንቢርዋ። ቁጽሪ ኣባላት ቀዳመይቲ ጉጅለ ድማ ናብ ሽዱሽተ በሪኹ። ጸወታ ንኽዛዘም 20 ኪሎ ሜተር ምስ ተረፎ፣ ብታደይ ፖጋቻ ትቕለስ ዝነበረት ቀዳመይቲ ጉጅለ ነታ ቢንያም ግርማይ ዝነበራ ጉጅለ ናይ 10 ካልኢት፣ ንናይ ቪንጌጋርድ ጉጅለ ድማ ናይ 53 ካልኢት ናይ ግዜ ጋጋ ኣንጺፋትሎም። ተቐዳደምቲ ኣብዛ መድረኽ ዘርእይዎ ዘለዉ ጸወታ ድማ ነቲ ኣብ ወርሒ ሚያዝያ ዝካየድ ናይ ክላሲክ ውድድር ዘዘኻኽር እዩ። ጸወታ ንኽዛዘም 11 ኪሎ ሜተር ምስ ተረፎ ኣባል ቲም ቪዝማ ማቴዮ ጆርጊንሰን መጥቃዕቲ ኣካይዱ። ማቴጅ ምሆሪክ ድማ ስዒብዎ። ጸወታ ንኽዛዘም 10 ኪሎ ሜተር ምስ ተረፎ ጉጅለ ፖጋቻ ንጉጅለ ቢንያም ግርማይ ናይ 40 ካልኢታት ናይ ግዜ ጋጋ ኣንጺፋትሎም። ጸወታ ንኽዛዘም 6.8 ኪሎ ሜተር ምስ ተረፎ ታደይ ፖጋቻ ናህሪ ናይታ ጉጅለ ኣብ ዝወሰኸሉ ኣባላት እታ ጉጅለ ዝነበሩ ተቐዳደምቲ በብሓደ ክረግፉ ጀሚሮም። ፖጋቻ እዚ እናገበረ ዎንት ቫን ኣርት ብየማኑ በርቃዊ መጥቃዕቲ ኣካይዱ ገዲፉ ወጥቂዑ። ቫን ኣርት ኣብዛ መድረኽ ታደይ ፖጋቻ ዝኾነ ምትእትታው እንተዘይገይሩ ነዛ መድረኽ ክዕወተላ ከም ዝኽእል ገሊጹ እዩ ናብዛ መድረኽ ኣትዩ። ናይ መወዳእታ ናይ መድረኽ ዓወት ቫን ኣርት ቅድሚ 70 መዓልታት ኣብ መበል ታሽዓይ መድረኽ ጂሮ ዲ ኢታልያ እዩ። ጸወታ ንኽዛዘም 5 ኪሎ ሜተር ምስ ተረፎ ቫን ኣርት ንፖጋቻ ናይ 10 ካልኢታት ናይ ግዜ ጋጋ ኣንጺፉሉ። ካብ ኢድ በላዒ ሰብ ታደይ ፖጋቻ ኣጥቂዑ ክኸይድ ትጽቢት ዘይተገብረሉ ቫን ኣርት ኣብዛ መድረኽ ምስ ዝዕወት ድማ መበል 51 ናይ ፕሮፌሽናል ዓወቱ ክጓናጸፍ እዩ። ጸወታ ንኽዛዘም 3.3 ኪሎ ሜተር ምስ ተረፎ ፖጋቻ ብጉጅለ ማቴዮ ጆርጊንሰን ተጎቢጡ። ጸወታ ንኽዛዘም 1.5 ኪሎ ሜተር ምስ ተረፎ ቫን ኣርት ንጉጅለ ፖጋቻ ናይ 22 ካልኢት ናይ ግዜ ጋጋ ኣንጺፉ። ጸወታ ንኽዛዘም 1.1 ኪሎ ሜተር ምስ ተረፎ ታደይ ፖጋቻ ተስፋ ቆሪጹ መጥቃዕቱ ዝሒሉ። ነቲ ዘይከኣል ዝመስል መጥቃዕቲ ዝፈጸመ ቤልጁማዊ ዎንት ቫን ኣርት ድማ ንውድድሩ ብ3 ሰዓትን 7 ደቂቕን 30 ካልኢትን ብምዝዛም ዕዉት መበል 21 መድረኽ ቱር ደ ፍራንስ ኮይኑ። ኣባል ኣስታና ዴቪድ ባለሪንን ኣባል ባሕሬን ማቴጅ ሞሪክን ድማ ካልኣይን ሳልሳይን ተርታ ክሕዙ እንከለዉ፣ ታደይ ፖጋቻ ድማ ራብዓይ ተርታ ሒዙ። ኣባል ኢንተርማርሼ ኤርትራዊ ቢንያም ግርማይ ካብ ዕዉት መድረኽ ዎንት ቫን ኣርት ብደቂቕን 22 ካልኢትን ድሒሩ መበል 13 ተርታ ሒዙ ሕንጻጽ ረጊጹ። ዕዉት መድረኽ ዎንት ቫን ኣርት 10ይ ናይ ግራንድ ቱር ዓወቱ ከመዝግብ እንከሎ፣ ድምር ዓወቱ ድማ ናብ 51 ኣበሪኹ። በዚ መሰረት ታደይ ፖጋቻ ብ76 ሰዓትን 32 ካልኢትን ንራብዓይ ግዜኡ ዕዉት ቱር ደ ፍራንስ ኮይኑ። ፖጋቻ ኣመዝጊቦ ብዘሎ ኣርባዕተ ዓወታት ድማ ምስ ብሪጣንያዊ ክሪስ ፍሩም ተመዓራርዩ። ፖጋቻ ነቶም ብሓሙሽተ ዓወታት ቱር ደ ፍራንስ ክብረ ወሰን ሒዞም ዝርከቡ ሚገል ኢንድራይን፣ በርናርድ ሂኖልት፣ ኤዲ መርክስ፣ ጃኩስ ኣንኩቲልን ንኽበጽሑ ሓንቲ ዓወት ጥራይ ትተርፎ ኣላ። ዮናስ ቪንጌጋርድ ብ4 ደቂቕን 24 ካልኢትን ድሒሩ ካልኣይ፣ ጀርመናዊ ፍሎሪያን ሊፖቪትዝ ድማ ብ11 ደቂቕን 9 ካልኢትን ድሒሩ ሳልሳይ ተርታ ሒዙ። ሊፖቪትዝ ኣብ ቀዳመይቲ ናይ ቱር ደ ፍራንስ ውድድር እዩ ሳልሳይ ተርታ ሒዙ ኣብ ፖድየም ደይቡ። ቢንያም ግርማይ ብ5 ሰዓትን 14 ደቂቕን 55 ካልኢትን ድሒሩ መበል 132 ተርታ ሒዙ ውድድሩ ዛዚሙ። ብነጥቢ ኢጣልያዊ ጆናታን ሚላን ብ372 ነጥቢ ቀዳማይ ኮይኑ ተዓዊቱ። ስሎቬንያዊ ታደይ ፖጋቻ ብ294 ነጥቢ ካልኣይ፣ ኤርትራዊ ቢንያም ግርማይ ድማ ብ232 ነጥቢ ሳልሳይ ተርታ ሒዙ። ታደይ ፖጋቻ ብ110 ብ119 ነጥቢ ኣንበሳ ዓቐብ ቱር ደ ፍራንስ ኮይኑ ተዓዊቱ። ዮናስ ቪንጌጋርድ ብ104 ነጥቢ ካልኣይ፣ ሌኒ ማርቲነዝ ድማ ብ97 ነጥቢ ሳልሳይ ተርታ ሒዙ። ፍሎሪያን ሊፖቪትዝ ብሉጽ መንእሰይ ቱር ደ ፍራንስ ኮይኑ ተዓዊቱ። ብሪጣንያዊ ኣባል ቲም ፒክኒክ ኦስካር ኦልን ፈረንሳዊ ኬቨን ቫኮሊንን ድማ ካልኣይን ሳልሳይን ተርታ ሒዞም። ብጋንታ ቲም ቪዝማ ቀዳመይቲ ኮይና ተዓዊታ። ኣባል ኤፍ ኤዱኬሽን ቤን ሄሊ ዝበለጸ ተቐዳዳማይ ናይዚ ዓመት ቱር ደ ፍራንስ ብምዃን ኣብ ፖድየም ደይቡ። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።